ሰላምታና ተቐበሉ ክቡራት ተኸታተልትና፣ ናይ ሰዓት ዜናታት ውሽጥን ወፃእን ሒዘ ቀሪበ ኣለኹ። ምክትታልኩም እናዓደምኩ ፈለማ ኣርእስታቱ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ክታበት ዝምስገን ገስጋስ ኣመዝጊቡ። ኣብ ባጽዕ ሃገራዊ ባህሊ ኣብ ምኹስኳስ ተራን ኣበርክቶን መንእሰያት ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ዓዲ ዃላ ንምንቅስቓስ ተሽከርከርቲ ከጸግም ዝጸንሐ ጽርግያ ተጸጊኑ። ኢራን ገለ ክፋል ካብቲ ኒውክለሳዊ መደባታ ብዝምልከት ዝተበጽሐ ስምምዕ ከተፍርሶ ከም እትኽእል ኣጠንቂቓ። ሸሞንተ ኣባል ሃገራት ርብዒ ካብ ባጀት ኤውሮጳዊ ሕብረት ኣብ ምቅላስ ክሊማዊ ለውጢ ክውዕል እማመ ኣቕሪበን። ኣብ ኣፍጋኒስታን ንቤት ጽሕፈት ኣህጉራዊ ዘይመንግስታዊ ትካል ረድኤት ዕላማ ዝገበረ መጥቃዕቲ ተኻይዱ። ዜና ብዝርዝር። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ክታበት ብስፍሓትን መጠንን ዝምስገን ገስጋስ የመዝግብ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊ መደብ ክታበት መንእሰይ ሑመድ እድሪስ ኣፍሊጡ። ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፉ ሰለስተ ኣዋርሕ ኣብ ርእሲ እቲ ኣብ 17 ትካላት ጥዕና ብስሩዕ ዝወሃብ ኣገልግሎት ክታበት፣ ናብ ርሑቕ ከባቢታት ብምንቅስቓስ ነቲ ሸፈነ ንምዕባይ ከም እተሰርሐ፣ በዚ ኣገባብ ድማ ኣድማዒ ወፈራ ክታበት ፖልዮ፣ ንፍዮ፣ ሩቤላን ቴታነስን ከም እተኻየደ ኣረዲኡ። ኣብ ቀዳማይ ርብዒ ዓመት 2019 ሸፈነ ኣገልግሎት ክታበት 119 ሚእታዊት ከም ዝነበረ፣ እዚ ድማ 19 ሚእታዊት ልዕሊ እቲ ዝተወጠነ ምዃኑ ዝሓበረ መንእሰይ ሑመድ፣ እዚ ውጽኢት እዚ መርኣያ ንቑሕ ተሳትፎ ህዝብን ውፉይ ተራ ሞያውያን ጥዕና ከም ዝኾነ ገሊጹ። ተገልገልቲ ብወገኖም ቀጻሊ ብዝወሃቦም ጥዕናዊ ምኽርን ኣስተምህሮን ኣብ ጥቕሚ ክታበት ዝጸንሖም ኣፍልጦን ንቕሓትን ክብ ከም ዝበለ፣ ከም ውጽኢቱ ድማ ንደቆም ኣብ ግቡእ ግዜ የኽትቡ ከም ዘለዉ ብምሕባር፣ ሞያውያን ጥዕና እናተንቀሳቐሱ ዘሰላስልዎ ወፍሪ ክታበት ንተጠቃምነቶም ከም ዘዕበዮ ኣብሪሆም። ሞያውያን ጥዕና ብግደኦም፣ ጥዕና ሕብረተሰብ ኣብ ትካል ጥዕና ብዝወሃብ ኣገልግሎት ጥራይ ስለ ዘይረጋገጽ፣ ናብ ህዝቢ ዘለዎ ከባቢታት ብምንቅስቓስ ኣስተምህሮን ኣገልግሎትን ይህቡ ከም ዘለዉ ብምግላጽ፣ ብወገን ህዝቢ ንዝግበረሎም ምትሕብባር ኣመስጊኖም። ሃገራዊ ባህሊ ንምኹስኳስን ናብ ወለዶታት ንምስግጋርን ኣብ ዝካየድ ጻዕሪ ተራን ኣበርክቶን መንእሰያት ክዓዝዝ ከም ዝግባእ ኣብ ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካዊ ጉዳያት ኣቶ ተስፋይ ብርሃነ ኣብ ከተማ ባጽዕ ኣብ ዘካየዶ ሰሚናር ኣዘኻኺሩ። ብ8 ጉንበት ንመንእሰያት ሰራሕተኛታት ትካላት መንግስቲ ኣብ ዝሃቦ መግለጺ ኣቶ ተስፋይ፣ ሃገራውነት ኣብ ኤርትራ ብሓባራዊ ዕዮን መስዋእትን ዝተኾስኮሰን ዝተሃንጸን ምስጢር ህላወን ቀጻልነትን ከም ዝኾነ ብምጥቃስ፣ ባህሊ እውን ብውሽጣውን ግዳማውን ረቋሒታት ደረጃ ብደረጃ እናማዕበለ ስለ ዝመጽእ፣ ተራ ንቑሕ መንእሰይ ኣብዚ መዳይ እዚ ወሳኒ ከም ዝኾነ ኣረዲኡ። ኣቶ ተስፋይ ኣስዒቡ፣ ኣብ እዋን ሓርነታዊ ቃልስን ምኽባር ሉዓላውነትን ዝተራእየ ሓድነትን ናይ መኸተ መንፈስን ኣብ ዘመናት ዝተሃንጸ ሓባራዊ ሃገራዊ ክብሪ ምዃኑ ብምጥቃስ፣ ናብ ዝቕጽል ወለዶ ምስግጋሩ እዋናዊ ተልእኾ ከም ዝኾነ ገሊጹ። ኣብ መወዳእታ ኣቶ ተስፋይ፣ ምኹስኳስ ሃገራዊ ባህልን ክብርታትን ንሓደ ኣካል ጥራይ ዘይግደፍ ሃገራዊ ዕማም ከም ዝኾነ ብምሕባር፣ ኣብ ስርዓተ ትምህርቲ ኣትዩ ካብ መባእታ ክሳብ ዝለዓለ ደረጃ ከም ዓይነት ትምህርቲ ክወሃብ ኣገዳስነቱ ዕዙዝ ምዃኑ ሓቢሩ። ተሳተፍቲ ብወገኖም፣ መንእሰያት ክብርታት ሕብረተሰቦም ክወርሱን ክዕቅቡን ንዝሰላሰል ዘሎ ዕማም ብምምጓስ፣ ጽልዋ ዓውለማ ንምምካት ውሁድ ስራሕ ክካየድ ጸዊዖም። ኣብ ንኡስ ዞባ ዓዲ ዃላ ነበርቲ ዓድታት ዓዲ ጸጓር፣ ዳምባ ምጭ፣ ዓዲ ክንዝናብ፣ ዓዲ መርዒትን ብዝናብ ክራማት ተባላሽዩ ንተሽከርከርቲ ኣሸጋሪ ኮይኑ ዝጸንሐ 6 ኪሎ ሜተር ዝንውሓቱ ጽርግያ ብወፈራ ጸጊኖም። እቲ ማእቶት ጉልበትን ገንዘብን ነበርትን ተወለድትን ብምውህሃድ ይትግበር ከም ዘሎ ዝሓበረ ኣመሓዳሪ ምምሕዳር ከባቢ ዳምባ ምጭ ኣቶ ተስፋይ በርሀ፣ ኣብ ሻኻ መሪር ዝተባህለ ቦታ ዝነበረ መስገሪ ውሕጅ ብዝሓሸ ተሰሪሑ ከም ዘሎ ገሊጹ። ተሳተፍቲ ብግደኦም፣ ምስ ምጅማር ክራማት እቲ መስመር መሊሱ ከይባላሾ ቀጻሊ ወፈራታት ክውደብ ብምዝኽኻር፣ ኩባንያ ሓራት ንጸገሞም ፍታሕ ዘምጽእ መስመር ክምደበሎም ሓቲቶም። ሓንቲ ካብ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ዝኾነት ምምሕዳር ከባቢ ዳምባ ምጭ፣ ካብ ከተማ ዓዲ ዃላ ኣስታት 6 ኪሎ ሜተር ንሸነኽ ምብራቕ ርሒቓ ትርከብ። ነበርቲ ምምሕዳር ከባቢ መንጎላ ንኡስ ዞባ ጎልጅ ዘለዎም ሽግር ጽሩይ ዝስተ ማይ ንምፍታሕ ኣብ ዝውሰድ ተበግሶ ካብኦም ዝሕተት ከማልኡ ቅሩባት ምዃኖም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብሰንኪ እቲ ሽግር ዕድመኦም ንትምህርቲ ዝኣኸለ ቆልዑ ግዜኦም ኣብ ምጉራት ማይ የሕልፍዎ ስለ ዘለዉ ቆላሕታ ክግበረሉ ኣተሓሳሲቦም። ኣካያዲ ስራሕ እቲ ምምሕዳር ከባቢ ኣቶ ሃብተማርያም በረኸተኣብ፣ ነበርቲ ኣብ ዝሓሸ ቦታ ተጠርኒፎም ተረባሕቲ መሰረታዊ ማሕበራዊ ኣገልግሎታት ክኾኑ በቒዖም እኳ እንተነበሩ፣ ብሰንኪ እቲ ኣብ መዐደሊ ማይ ዘጋጠመ ብልሽት ኣገልግሎት ማይ ብምቁራጹ፣ ንምምሕዳራዊ መዳይ እውን ብኣሉታ ጸልይዎ ከም ዘሎ ኣረዲኡ። ነበርቲ ብወገኖም፣ ብሰንኪ እቲ ኣጋጢምዎም ዘሎ ሽግር ጽሩይ ዝስተ ማይ፣ ርሑቕ ተጓዒዞም ጽሬቱ ዘይተሓለወ ማይ ክሰትዩ ተገዲዶም ከም ዘለዉ ብምጥቃስ፣ ብፍላይ ንተምሃሮ ካብ ትምህርቶም ኣሰናኺልዎም ከም ዘሎ ገሊጾም። ኣስታት 1500 ስድራ ቤታት ዝነብሩላ ምምሕዳር ከባቢ መንጉላ፣ ሓንቲ ካብ 16 ምምሕዳራት ከባቢ ንኡስ ዞባ ጎልጅ ኮይና፣ ካብ ጎልጅ 40 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ትርከብ። ክቡራት ተኸታተልትና፣ ዝስዕብ ዜናታት ሃገራት ወጻኢ እዩ። ምሳና ጽንሑ። ኢራን ገለ ክፋል ካብቲ ንኒክሎሳዊ መደባታ ብዝምልከት ኣብ 2015 ዝተበጽሐ ስምምዕ ከተፍርሶ ከም ትኽእል ኣጠንቂቓ። እታ ሃገር ኣብቲ ስምምዕ ዝኸተማ ሓያላን ሃገራት ድሕሪ ምስሓብ ኣሜሪካ ንምድሓኑ ይንቀሳቐሳ ከም ዘየለዋ ብምውቃስ እያ ነቲ ስጉምቲ ክትወስድ ምዃና ትእምት ዘላ። ፕሬዚደንት ሓሰን ሮሃኒ ሎሚ 8 ግንቦት ንቴሌቪዥን ሃገሩ ኣብ ዝሃቦ መግለጺ፣ ኢራን በቲ ውዕል ተቐይዳ ኣቋሪጻቶ ንዝጸንሐት ምምዕባል ዩራኒየም ዳግማይ ክትጅምሮ ከም ትኽእል ኣሚቱ። ሚኒስተር ጉዳያት ወጻኢ እታ ሃገር መሓመድ ጃቪድ ዛሪፍ ብወገኑ፣ ኣሜሪካ ጥራይ ዘይኮነት ካልኦት ኣብቲ ስምምዕ ዝኸተማ ቻይና፣ ብሪጣንያ፣ ፈረንሳ፣ ጀርመንን ሩስያን እውን ንትግባርኡ ዝጥቀስ ተራ ይጻወታ ከም ዘየለዋ ወቒሱ። ኣሜሪካ ካብቲ ኣህጉራዊ ስምምዕ ዝሓለፈ ዓመት ብወግዒ ከም ዝወጸትን ኣብ ልዕሊ ኢራን እገዳታት ተጽድቕ ከም ዘላን ጸብጻባት ይገልጹ። እዚ ከምዚ ኢሉ እንከሎ፣ ኢራን ነቲ ስምምዕ ናይ ምፍራስ ስጉምቲ እንተወሲዳ፣ ሳዕቤናቱ ቀሊል ክኸውን ከም ዘይክእል ፈረንሳ ኣጠንቂቓ። ንምውጻእ ኣሜሪካ ካብቲ ስምምዕ ዝቃወማ ሩስያን ቻይናን እውን ንመግለጺ ኢራን ነጺገንኦ ኣለዋ። ብመሰረት እቲ ቅድሚ 4 ዓመታት ዝተበጽሐ ስምምዕ፣ ኢራን ኒውክለሳዊ መደባታ ክትንኪ፣ ኣመሳሳዩ ድማ ኣብ ልዕሊኣ ዝጸንዐ እገዳ ክለዓልን ሓድሽ እገዳ ከይጸድቕን ዝብል ነጥብታት ይርከቦም። እንተኾነ ግን፣ በቲ ስምምዕ ተቐይዳ ከም ዘላ እትሕብር ኢራን፣ ኣብቲ ውዕል ዝፈረማ ሃገራት የተግብርኦ ከም ዘየለዋ እያ ክትወቅስ ጸኒሓ። ሸሞንተ ኣባል ሃገራት ኤውሮጳዊ ሕብረት 25 ሚእታዊት ካብ ባጀት ናይቲ ሕብረት ኣብ ምቅላስ ክሊማዊ ለውጢ ክውዕል እማመ ኣቕሪበን። ፈረንሳ፣ ቤልጁም፣ ዴንማርክ፣ ስፓኛ፣ ሆላንድ፣ ሽወደን፣ ፖርቱጋልን ላክሰምበርግን ነዚ እማመ ዘቕረባ፣ ኤውሮጳዊ ሕብረት ንመጠን ናይቲ ናብ ኣየር ዝትፋእ በከልቲ ጋዛት ክሳብ 2050 ናብ ዜሮ ንምውራድ ወጢኑ ኣብ ዘለወሉ እዋን እዩ። በዚ ድማ እቲ እማመ ጽባሕ 9 ጉንበት ጀሚሩ ኣብ ዝካየድ ርክብ መራሕቲ ናይቲ ሕብረት ደገፍ ክረክብ ከም ዝኽእል ግምታት ኣሎ። ኣባል ሃገራት ኤውሮጳዊ ሕብረት ክሊማዊ ለውጢ ንምግታእ ዝጽውዕ ካብ ዜጋታተን ተሪር ተቓውሞታት ይመጸን ከም ዘሎ ይፍለጥ። ሃገራት ነዚ ጠንቂ ደርቅን ካልእ ባህርያዊ ሓደጋታትን ኮይኑ ዘሎ ተርእዮ ንምግታእ ህጹጽ ስጉምቲ ክወስዳ ከም ዝግባእ እዮም ክኢላታት ኣከባቢ ዘዘኻኽሩ። ኣብ ኣፍጋናዊት ከተማ ካቡል ንዝርከብ ቤት ጽሕፈት ኣህጉራዊ ዘይመንግስታዊ ትካል ረድኤት ዕላማ ዝገበረ ሽበራዊ መጥቃዕቲ ተኻይዱ። በዚ ሎሚ 8 ጉንበት ዝተፈጸመ መጥቃዕቲ ቦምብን ንዕኡ ስዒቡ ዝተኻየደ ምልውዋጥ ተኹስን ብውሕዱ 15 ሰባት ቆሲሎም። ኣንጻር መንግስቲ ኣፍጋኒስታንን ተሓባበርቶምን ስርሒታቱ ከም ዘሐይል ክገልጽ ዝጸንሐ ሽበራዊ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱ ኣሎ። ጣሊባን ኣብ መወዳእታ ናይ ዝሓለፈ ወርሒ ሚያዝያ ብዘካየዶ ንቤት ጽሕፈት ፖሊስ ኣፍጋኒስታን ዕላማ ዝገበረ መጥቃዕቲ ብውሕዱ 15 ሰባት ከም እተቐትሉን 35 ከም ዝቖሰሉን ኣይርሳዕን። እቲ ሽበራዊ ጉጅለ ካብ መንግስቲ ኣፍጋኒስታን ንዝቐረበሉ ናይ ዘተ ሰላም ጻውዒታት ከም ዝነጸጎ ጸብጻባት ይጠቕሱ። ብካልእ ወገን ሎሚ 8 ጉንበት ኣብ ፓኪስታናዊት ከተማ ላሆር ንነቑጣ ፖሊስ ዕላማ ብዝገበረ መጥቃዕቲ ብውሕዱ ትሽዓተ ሰባት ከም እተቐትሉን 24 ከም ዝቖሰሉን ተቓሊሑ። ኣብታ ሃገር ዝንቀሳቐስ ሽበራዊ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱ ኣሎ። ጎረባብቲ ሃገራት ኣፍጋኒስታንን ፓኪስታንን ኣብ ጉዳይ ቃልሲ ኣንጻር ሽበራ ንሓድሕደን ክወቓቐሳ ምጽንሐን ይግለጽ። ኢራን ዝዓበየት ጸጥታዊ ስግኣት ዞባ ማእከላይ ምብራቕ ምዃና ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ገሊጹ። ሚስተር ፖምፔዮ ነዚ ዝሓበረ ብ7 ጉንበት ኣብ ዒራቕ ኣቐዲሙ ዘይተሓበረ ምብጻሕ ብምፍጻም ምስ ሰበ ስልጣን እታ ሃገር ኣብ ዘካየዶ ርክብ እዩ። ኣሜሪካ ኣብ ዒራቕ ዓስኪሩ ኣብ ልዕሊ ዘሎ ሰራዊታ ክስዕብ ንዝኽእል ስግኣታት ንምግታእ ኣድላይ ስጉምታት ከም እትወስድ ዘጠንቀቐ ሚስተር ፖምፔዮ፣ ምትሕብባር መንግስቲ ዒራቕ ኣገዳሲ ምዃኑ ኣረዲኡ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ጸቕጢ ንምፍጣር ኣብዚ ሳልስቲ እዚ ናብቲ ዞባ ነፈርቲ ትስከም ዓባይ መርከብ ከም ዝለኣኸ ኣይርሳዕን። ይኹን እምበር ኣሜሪካ ብዞባ ማእከላይ ምብራቕ እትገብሮ ወተሃደራዊ ንጥፈታት ዝምድናኣ ምስ ኢራን ብምሕርፋፍ ንጸጥታ ናይቲ ዞባ ከጋድድ ከም ዝኽእል ተንተንቲ ይእምቱ። ኣሜሪካ ንቁጠባ ኢራን ብቐንዱ ድማ ንጽላት ነዳዲ እታ ሃገር ዕላማ ዝገበረ ተደጋጋሚ እገዳታት ተጽንዕ ከም ዘላ ይግለጽ። እዚ ከምዚ ኢሉ እንከሎ፣ ቻይና ኣብ ልዕሊ ኢራን ንዝግበር ዘሎ ኩሉ መዳያዊ ጸቕጥታት ከም እትቃወም ብ7 ግንቦት ኣብ ዘውጽኣቶ መግለጺ ሓቢራ። ትማሊ 7 ጉንበት ኣብ ጓቲማላ ኣብ ቤት ማእሰርቲ ብዝተኻየደ መጥቃዕቲ ፈኲስ ብረት ብውሕዱ ሸውዓተ ሰባት ተቐቲሎም። እቲ መጥቃዕቲ ኣብ መንጎ እሱራት ድሕሪ ዘጋጠመ ዕግርግር ከም ዝሰዓበ ዝጠቐሰ ፖሊስ እታ ሃገር ብውሕዱ 20 ከም ዝቖሰሉ ኣፍሊጡ። ነቲ ዕግርግር ንምህዳእ ብውሕዱ 1500 ኣባላት ሰራዊት እኳ እንተተላእኩ፣ እቶም እሱራት ነቲ ቤት ማእሰርቲ ንልዕሊ 8 ሰዓታት ከም እተቖጻጸርዎ ተገሊጹ። ይኹን እምበር ካብቲ ቤት ማእሰርቲ ብዛዕባ ዘምለጡ እሱራት ዝግለጽ ሓበሬታ ዛጊት የለን። ኣብ ጓቲማላ ኣብ 2016 ብዝተኸስተ ተመሳሳሊ ዕግርግርን መጥቃዕቲ ፈኲስ ብረትን ብውሕዱ 14 ሰባት ከም እተቐትሉ ጸብጻባት ይጠቕሱ። ኣብ ደቡባዊ ምብራቕ ቻይና ተኸሲቱ ዘሎ ሓያል ባርዕ መሮር ኣብ ሃብቲ ገረብ ዕንወት ኣውሪዱ። በቲ ብ7 ጉንበት ዘጋጠመ ገና ዝቕጽል ዘሎን ባርዕ ሰፊሕ ሄክታር ጫካ ከም ተሃሞኸ ዝሕብሩ ሰብ መዚ እታ ሃገር፣ ንምክትኡ ኣማኢት ሰራሕተኛታትን ብርክት ዝበላ ሄሊኮፕተራትን ተዋፊሮም ምህላዎም ገሊጾም። ይኹን እምበር፣ እቲ ሓደጋ ኣብ ዓበይቲ ጎቦታት ብምኽሳቱ፣ ምሉእ ብምሉእ ንምቁጽጻሩ ግዜ ክወስድ ከም ዝኽእል ናይ ቀረባ ተዓዘብቲ ኣሚቶም። ጠንቂ እቲ ባርዕ ዛጊት ኣይተፈልጠን ዘሎ። ክቡራት ተኸታተልትና፣ ናይ ሰዓት ዜናታት ኣብዚ ዛዚመ ኣለኹ። ምስ ዝተረፉ መደባት ቴሌቪዥን ኤርትራ ይሓድገኩም። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 28 ዓመት በዓል ናጽነት ኤርትራ ኣብ ከተማ ከረን ኣብ መንጎ ክፍልታት እዚ ህዝባዊ ሰራዊት ኤርትራ ዝካየድ ዘሎ ስፖርታዊ ውድድር ብ7 ግንቦት እውን ብናይ 21 ኪሎ ሜትር ማለት ፍርቂ ማራቶን ውድድር ቀጺሉ ነይሩ። እዚ ኣብ ጎደናታት ከረን ዝተኻየደ ውድድር ሓያል ምትላኽ ዝተራእዮ ኮይኑ፣ እዚ ዝስዕብ ውጽኢት ተረኺብዎ ኣሎ። ቀዳማይ ሓጎስ ኪዳነ ዳዕሪት ተሸላሚ 4000 ናቕፋ፣ ካልኣይ ተኽለወይኒ ገብረ ኣሊፍ ሓፊር 3500 ናቕፋ፣ ሳልሳይ ዳንኤል ዮሃንስ ላልምባ 3000 ናቕፋ፣ ራብዓይ ዓብዱራሕማን ጣህር 2000 ናቕፋ፣ ሓምሻይ ኣምባሳጀር ኣማን መጋርሕ 1800 ናቕፋ፣ ሻድሻይ ሃብቶም ማሕራይ ሓፊር 1500 ናቕፋ፣ ሻውዓይ ቅዱስ ዮሃንስ ላልምባ 1200 ናቕፋ፣ ሻምናይ ሳልሕ ሽፋ ላልምባ 1000 ናቕፋ፣ ታሽዓይ ፈረጅ ሱሌማን ዛግራ 800 ናቕፋ፣ ዓስራይ ኢብራሂም ዑስማን ናቕፋ ተሸላሚ 600 ናቕፋ ብምዃን ዝተዳለወሎም ገንዘባዊ ሽልማት ካብ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።